سلام كبرات تخاتلتي داسني اكسترا نهجي استدالو علتو زيناتات بحانتي زغارديان تبهال معكنز تزرقه حما كونتات تياب تግራይ ዘሎ ውግእ ዝምልከት ሓበሬታ ኢትዮጵያ ንሰላማዊ መዓላ ዝውዕል ኒኩለር ከተማዕብል ኣብ ሽረ ዝተተኽለ ሓድሽ ምሕደራ ኣብ መንጎ ሶማልን ኬንያን ተፈጢሩ ዘሎ ሓያል ፖለቲካዊ ወጥረን ካልእን ዘድህስስ ዜናታትን ትንተናታትን ሒዘልኩም መጽ ኣለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም ኣብ ኢትዮጵያ መንጎ ክልል ትግራይን ፌደራል መንግስትን ዝግበር ዘሎ ኩናት ብዝተፈላለዩ ወገናት ገና ቀጻሊ ዘሎ ኣብ ዝበሃለሉ ዘሎ እዋን ማዕከን ዜና ዘጋርዲያን ካብቲ ኩናት ሃዲሞም ኣብ ሱዳን ተዓቂቦም ካብ ዘለዎ ተመዛበልቲ ረኺበዮ ዝበለቶ ኩነታት እትውግእ ከመይ ነይሩ ዝገልጽ ጽሑፍ ዘርጊሓ ዘላ ኣብቲ ተማዕከን ዘርጊሓቶ ዘላ ጽሑፍ ከዓ ከተማ ሑመራ መጥቃዕቲ ምስ ወረዳ ህዝቢ እግሩ ናብ ዝመርሖ ከም ዝኸደ እቲ ኩነታት ከዓ ከቢድ ከም ዝነበረን ሓደ ጉዕሽ ተላ ዝበሃል ወዲ 54 ተቐማጢ ከተማ ሓቢሩ ክትብል ለንከላ ካብታ ከተማ እንዳሃደ መኸአ ኣብ መንገዲ ቆልዑ ደቂ ኣንስትዮ ደቂ ተባዕትዮ ብዝሕብ ዘለዎ መልክዕ ኣብ መንገዲ ሬስኦም ተደርቢዩ ኣካላቶም ከዓ ብጠያይ ተበሲዑ ከም ዝረኣየን ካብዚ ሓሊፉ እውን ገለ ሬሳታት ዘልዕሎ ሲኢኑ በኽለባት እንዳተበልዐ ከም ዝረኣየ ገሊጹ እቲ ኩነታት ከቢድ ከም ዝነበረ ብምግላጽ ኣብዚ እዋን ሃዲሙ ኣብ ሱዳን ከም ዘሎ እያ ሓቢራ ዘላ ብጀካ ድማ ተማዕከን ኣብ ማዕስከር ስደተኛታት ሓመዳይት ኣብዚ እዋን ካብቶም ኣብኡ ዘለዎ ተመዛበልቲ ኣስታት 20 ዝኾነ ሃዲመን ዝመጻ ካሓርሳ ዝቐረባ ደቂ አንስትዮ ከም ዘለዋን ብዙሓት ሕዱር ሕማም ከም በዓል ሽኮርያ HIV መንሽሮን ዘለዎም ሕጽረት መድሃኒት አጋጢሞም ከም ዘሎ ያገሊጻ ዘላ ኣብዚ ኣብ መንጎ ክልል ትግራይን ፌደራል መንግስትን ዝግበር ዘሎ ውግእ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ንሕወሓት በዲሎም የሚሉ ዝኸስስ ኮይኑ ሕወሓት ከዓ ተቀዳማይ ሚኒስትር ስልጣን ኣብቅዕዩ በመባል ንሰሙን ብወገኖም ዝተፈላለየ ክስታት እዮም ዘውርድሉ ዘለው ሎሚ ከዓ ኮንግረስ ኣሜሪካ ነዚ ኣብ ትግራይ ዘሎ ኩነታት ኣመልኪቱ መርትዖታት ክእክብ ምስ ክልተ ኢትዮጵያውያን ክዘራረብ ኮይኑ ደቡብ ኣፍሪቃ ድማ ኣብ ቤት ምክሪ ጸጥታ ውድብ ሕብረት ሃገራት ኣባልነት ምስ እትረክብ ቀንዲ ዛዕባ እዚ ናይ ኢትዮጵያ ጉዳይ ከም ዝኸውን ያገሊጻ ዘላ ከም ዝፍለጥ ኣብ ክልል ትግራይ እዚ ውግእ ቅድሚ ምጅማሩ ኣስታት 100,000 ኤርትራውያን ስደተኛታት ዝርከብዎም ኣስታት 600,000 ተጸበይቲ ሓገዝ ከም ዝጸንሑ ዝጸብጻብ ዝሕብር ቤት ምክሪ ተወከልቲ ኢትዮጵያ እቲ ሃገር ንሰላማዊ መዓላ ዝውዕል ኒኩለር ክትጥቀም ዝሕግዝ ስምምዕ ከም ዘጽደቐ ተገሊጹ እዚ ስምምዕ ኣብ መንጎ ኢትዮጵያን ሩስያን ዝተገብረ ኮይኑ እቲ ቤት ምክሪ ተወከልቲ ኢትዮጵያ ከዓ ኣብ 5 ስሩዕ ኣኺብኡ ነቲ ስምምዕ ኣጽዲቑ ከም ዘሎ ተገሊጹ ዝርከብ ከም ዝፍለጥ ሩስያን ኢትዮጵያን ኣብ ጉዳይ ንሰላማዊ መዓላ ዝውዕል ኒኩለር ስምምዕ ዝገበራ ኮይነን ሩስያ ከዓ ምዕባለቲ ንጽዓት ንምንጫው ዝበቅዕ ኒኩለር ክትሕግዝ ከምኡ ድማ ኣድላይ ሓበሬታ ክትህብ ተሰማሚዐን ነይረን ሕጂ ከዓ ቤት ምክሪ ተወከልቲ ኢትዮጵያ እቲ ስምምዕ ተግባራዊ ክኸውን ኣድሚጹ ዘሎ እዚ ኣብ መንጎ ኢትዮጵያን ሩስያን ዝተገብረ ስምምዕ ወላው ናብ ዓመት 2017 ዝተጀመረ እንተኾነ ኣብ ዝሓለፈ ወርሒ 4 እውን ኣብ ዝመጽእ 3 ዓመታት ክግበር ዘለዎ ምዕባለታት ብዝምልከት ሓድሽ ስምምዕ ተገይሩ ነይሩ ኣብቲ ኩሉ ስምምዓት ከዓ ሩስያ ምዕባለቲ ጽዓት ንምንጫው ዝውዕል ኒኩለራዊ ትካላት ከምኡ ድማ ርስሓት ኒኩለርን ጨረታን ብዝምልከት ዓለማዊ ሕግታት ብዘኽበረ መልክዕ ከመይ ጌርካ ሓደጋ ከየስዕብ ትከላኸል ሓገዛት ክትገብር ምዃና ተገሊጹ ነይሩ በዚ ከዓ ኢትዮጵያ ኒኩለራዊ መምንጨው ጽዓት ምስ እትተክል ኣብ ኣፍሪቃ ካብተን ውሕዳት ዝምዕባለ ዘለዎን ሃገራት ክትከውን ከም ዝኾነት ይዝገለጽ እዚ ከምዚ ኢሉ እንከሎ ድማ ዓለማዊ ባንክ ንኢትዮጵያ 512.5 ሚልዮን ዶላር ሓገዝን ልቓሕን ክህባ ተሰማሚዑ ከም ዘሎ ተገሊጹ ብመሰረት እቲ ሕጂ ወፂ ዘሎ ሓበሬታ ከዓ እቲ 312.5 ሚልዮን ህያብ ክኸውን እንከሎ እቲ ዝተረፈ ከዓ ልቓሕ ከም ዝኾነ ተገሊጹ ከም ዝፍለጥ ኢትዮጵያ ካብ ዓለማዊ ባንክ ይኹን ካብ ቻይና ሓንቲ ካብተን ብዙሕ ልቓሕ ዘለወን ሃገራት እያ ኣብዚ እዋን ኣብ መንጎ ክልል ትግራይን ፌደራል መንግስትን ዝግበር ዘሎ ኩናት በቲ ሓደ ወገን ተዛዚሙ እኳ እንተተባሃለ በቲ ሓደ ወገን ግና ይቕጽል ኣሎ ይበሃሉ ኣብ ዘሎ ግዜ ፌደራል መንግስትን እቲ በዓሉ ዝሰየሞ ዶክተር ሙላ ነጋ ዝበሃል ጊዜያዊ ኣመሓዳሪ ኣብ ከተማ ሽሬ ሓደ ክልላዊ ምምሕዳር ፈጢሩ ከም ዘሎ ማዕከናት ዜናት መንግስቲ ሓቢረን ከም መግለፂታት ነዚ ዜና ዘርጊሓ ዘላ ማዕከን ዜና ኢትዮጵያ ከዓ እቲ ኣብ ዝሓለፈ ወርሒ 9 ብዝተኻየደ ምርጫ ሕወሓት ድሕሪ ምዕዋቱ ተተኺሉ ዝጸንሐ ምሕደራ ተኣልዩ በዚ ሕጂ ብፌደራል መንግስቲ ዝተተኽለ ምሕደራ ክትካእ ከም ዝኾነን ቤት ምክሪ ተወከልቲ ኢትዮጵያ ከዓ ነዚ ስጉምታ ኣጽዲቖሞ ከም ዘለውን ተገሊጹ እቲ ነዚ ሓድሽ ጊዜያዊ ምምሕዳር ክመርሕ ብፌደራል መንግስቲ
ተሸይሙ ዘሎ ዶክተር ሙሉ ነጋ ከዓ ኣብ ዝቐረበ እዋን ነቲ ክልል ኣብ ምምሕዳር ዝሕግዙ ካቢነ ክመርጽ ከም ዝኾነን ጸገም ክገጥሞ እዩ ዝበሃል ሓሳብ ከም ዘይብሉን ባዕሉ ተዛሪቡ ዘሎ እዚ ይኹን እምበር ከም መግለጺ ህወሓት እንድሕር ኮይኑ ኣኽሱም መሊሶም ክሕዝዋን ከለዉ ብጀካ ከተማታት ዝበዝሐ ንኣሽቱ ዓድታትን ሃገረሰብን ኣብ ትሕቲ ቁፅጽሮም ዘሎ ብምዃኑ እዚ ምምሕዳር ብኸመይ እዩ ኣብ ኩሉ ክባጽሕ መዓስ እዩ ምርጫ ክግበር ብወገን ፌደራል ዝኾነ ዝወፀ መግለጺ የለን ኣብ ኢትዮጵያ ካብቶም ኣሽሓት ናብ እስራኤል ንምምጻእ ኣብ ትጽቢት ዝርከቡ ኣይሁዳውያን እቶም ቀዳሞት ልዕሊ 300 ዝበጽሑ ኢትዮጵያውያን ኣይሁድ ናብ እስራኤል ኣትዮም ከም ዘለዉ ተገሊጹ ነዚ ኣመልኪታ ሓንቲ ታይምስ ኦፍ እስራኤል እትበሃል ማዕከን ዜና ዘርጊሓቶ ዘላ ጸብጻብ ከም ዝሕብሮ እስራኤል ኣብ ቀዳማይ ገጽ ኣስታት 2,000 ዝኾኑ ኣይሁዳውያን ካብ ኢትዮጵያ ከተመጽእ ድሌት ዘለዎ ኮይኑ ድሮ ከዓ በዞም ልዕሊ 300 ዝኾኑ ጀሚራ ከም ዘላን ጽባሕ ዓርቢ እውን ካልኦት 500 ክመጹ ከም ዝኾነ እዩ ተገሊጹ ካብቶም ሕጂ ናብ እስራኤል ኣትዮም ዘለዉ ኢትዮጵያውያን ኣይሁዳውያን ካብታ ነፋሪት ኣብ ዝወረድሉ ንመሬት ክሰግዱን ምስጋንኦም ክገልጹን ዝተርኣዩ ኮይኖም ገለ ካብኦም ከዓ ንኣስታት 15 ዓመታት ክጽበ ድሕሪ ምጽናሕ እዩ ንመጀመርታ ግዜ ናብ እስራኤል كمص كيلو زركب كم زفلت ابز اوان بوزحات تحلقتي منግስት እስራኤል ኣብ ኢትዮጵያ ዘለው አይሁድ በቁልጥፍና በእስራኤል ከመጽ እተዘሎ ነውሕ ናይ ምጽባይ መስርሕ ኸኣ ከተርፍ የማመጽዋዕ ዝርከቡ كينيا اب صوماليا عقرقر نمفتار تسعر على كبليو منغست صومال كسيسو منستر زينا صومال عثمان ابو بكر دوبي اب زهابو مغلصي اتا هاجر نمرጫ بتدالو لزلا غيزي كينيا اب صومال عقرقر كتفطر تحسب على كبل نتلبجن هاغورو تزاريبو نسو ابت مغلصي وسيخو نكينيا نخبر اينا اب غربتنا زتمركوسي حدنتن متحغازن كهلونا اينا ندلي بشنخ كينيا غنا غوبو زيكونه ناي قطر حلم حيزا ماين مريتن صومال كتقواصاصريا تدل زلايلو كزاربن كلو ፖለቲካው ጉዳይ ሶማል ከአ ኢዳት ኦቶ ከምዘላን መራሕቲ ተቃዋምቲ ሰልፍታት ሶማል ኣብ ናይሮቢ ተንገት ከምዘላኒ ከሲስ ዝረከብ በጀካ ዝኻት ሚኒስተር ቀጽሉ መቃዲሾ ወላ ሓደ ተቃዋሚ ሰልፍ ኬንያ እንግዳ ኣይተፈለጥንያ ኣብ ጎረባበትና ወጥረኸ ዓሰል ኣይንደልኒና ግን ኣብ ልዕሊ ሶማል ዝወርዶም መጥቃዕታት መንሃሪኦም ናይሮቢ ብምባል ኬንያ ኣብ ትሕቲ ሕብረት ኣፍሪቃ ኣብ ሶማል ዝነበሩ ሰራዊታ በመስሓብ ኣገደስቲ ግዝኣታት ተሃገር ኣብ ትሕቲ አልሸባብ ከም ዝወደቀ በመግላጽዩ ኬንያ ክኸስስን ክነቅፍን ተራእይ ዘሎ ከም ዝፍለጥ ኣብ ዝሓለፈ መዓልታት መንግስቲ ሶማል ኣብ ኬንያ ዝነበረ ኣምባሳደር كسحبن كله أمباسادر كينيا وين تماسا سقوم تبى موسادو أمونغو زنكل التهاجرات حيال زخونة بوليتيكا وطري تفتير زركب نحجز تدالو الزيناتات إزينيرو بكالك سبن الرغب سلام نعخم